ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም፣ ከመይ ኢልኩም ቀኒኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትርከቡ መደብና፣ ተኸታተልቲ መደብና መደብ ደቂ ሓደ ልቢ፣ ኩልኹም ኤርትራውያን ደጊመ ሰላም እብለኩም። እምበኣር ናይ ሎሚ ምሸት ኣርእስትና ከምዛ ዝበራእኹማ ሕጽር ዝበለት እያ። ዓሻ ወዲ ቀሽሽ ዳዊት ኣቦኡ ቀዲዱ ይሰፊ ዝበሃል ምስላ ኣሎ። ከመይ ማለት እዩ እዚ? ንምንታይ ከ እዛ ኣርእስቲ እዛ ኣምጺአዮ? ምናልባት ዓሸሹ ዜጋታት እዚ ዓዶም ዕንዮም መንግስቲ እንተቐየሩ ናጽነት ሒዞም ዝጨበጡ ራህዋ ድምፅሉ ነቲ ሰብ እዩ ዝመስሎም። ካብ ሕሉፍ ተመክሮና ከም ንሪኦ ግን ንሓደ መርሓ ናይቲ ሃገር ደይስሙ እናተጠመቑ ዲክታተር እንዳበሉ ነታ ሃገር ከዕንዋ ብደገ ተዓሲቦም ዘይተኣደነ ጉሪላታት ይፍጠሩ ኣብ ሓንቲ ሃገር። ምኽንያቱ እዞም ጉሪላታት እዚአን ብደገ ዝምወላ ኮይነን ነቲ ኣብቲ ሃገር ዘሎ ሰላም ዝኸልኦም፣ ነቲ ኣብቲ ሃገር ዘሎ ቅሳነት ዝኸልኦም መንግስቲ ወይ ከዓ ንዕኡ ዝደልይዎ ጸጋታት ምርካብ እንድሕር ስኢኖሞ ግድን ንዕኡ ደውድቕ ጉሪላታት ወይ ከዓ ኣንቁራ ይፈልያ። እዚአን እንታይ እየን ዝብላ? ሓደ ንሓደ ሃገር መራሒኣ ዲክታተር፣ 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 ዲክታተር። እዚኣ ሓንቲ ዜማ፣ ጽብቕቲ ዜማ ናይ ምዕራባውያን እያ። ዲክታተር ግን እንታይ ማለት እዩ? ዲክታተር ኣብ ሃገሩ ኮይኑ ንሃገሩ ዘመሓድር፣ ንሃገሩ ዝመርሕ፣ እሱ ብኦኦም ዲክታተር እዩ። ንምንታይ? ክሰርቁ እንድሕር ከሊእዎም፣ ክሕስዉ እንድሕር ከሊእዎም፣ ዝደለይዎ ጸጋታት ናይቲ ሃገር ክግብቱ እንተኸሊእዎም፣ ሓንቲ ዘጠምቑላ ስም እንታይ እዮም? ዲክታተር እዮም ዝብሉ። ዲክታተር ክብሉ ከለዉ ኩሉ ግዜ ሕጂ ንሕና ኸኣ እንታይ ይመስለና፣ እቶም ገለገለ ዜጋታት፣ "እወ ሓቅኹም፣ ዲክታተር እዩ መንግስትና፣ ዲክታተር እዩ ከምዝና፣ ዲክታተር እዩ መራሒና።" ከምዚ እናገበረ ሃገር ዝዓነዋ እሞ ስጋዕ ሕጂ ኸኣ መጋበርያ ናይ ምዕራባውያን ኮይነን ህዝበን እናሃለቐ ሓንቲ መዓልቲ ኣብ ዜንኦን ኣምፅኤንኦ ዘይፈልጣ ምዕራባውያን ንርኢ ኣለና። ንኣብነት ናበይ ክወስደኩም እየ? ኣብ ሊብያ ክወስደኩም እየ። ሙዓመር ቀዳፊ ብኦኦም ሓደ ዲክታተር እዩ። ብምዕራባውያን ንምንታይ እዩ? ጸጋታት ናይቲ ሃገር ንህዝቡን ንሃገሩን ዝጠቅም እምበር ውራ ውራ ክበልዕዋ ዘይፍቅድ ዝነበረ መራሒ ናይ ኣፍሪቃ እዩ። እዚ መራሒ እዚ ግን ብምዕራባውያን ብዲክታተር ተባሂለን ኣንቁራን ጨቋዊትን ኣብ ደገ ኣፍርዮም ናብታ ሃገር ቫይረስ እትዮም። ንሳቶም ከኣ እንታይ እዮም ገይሮም ነታ ሃገር ክዕንዉ? ብዲክታተር ንዕኡ ነታ ሃገር ዘይተኣደነ በብናተን ምዕራባውያን በዓል ፈረንሳን በዓል ኣሜሪካን ዝምውልኦን ኣንቁራታት ተፈልዮም ነታ ሃገር ነውፂ ፈጢረናላ። ነቲ ዝመርሖም ዝነበረ ናይ ልቺ ዘይከፍሉ፣ ናይ ቀረፅ ዘይከፍሉ፣ ከመይ ከም ትንበር ዓለም ኣብ ፓራዲዞ ዝነብሩ ህዝቢ ሊብያ ሓቂ መሲልዎም ንዑመር ቀዛፊ ብገዛእ ኢዶም ቀተልዎ። ድሕሪኡ ኸ ኢድ እቲ ሕቶ ዝመጽእ ሕጂ። ድሕሪኡ ኸ እዩ ዝብል። ድሕሪኡ ሊብያ ኣበይ ኣላ? ጸጋታት ሊብያ ዝጥቀምሉ ዝነበሩ ዜጋታት ሊብያ ይጥቀምሉ ኣለዉ ዶ? ህዝቢ ሊብያ ከምዚ ኣብ ኤውሮጳ ዝነብር ዘይኮነ፣ ኣብ ምድሪ ክንሱ ግን ኣብ ፓራዲዞ ከም ዝነብር ወይ ከዓ ኣብ ሓደ ገነት ከም ዝነብር ዝነበረ ይነብር ኣሎ ዶ ሕጂ? መዓመር ቀዛፊስ ሕራይ ዲክታተር ኢሎም ቀተልዎ። ድሕሪ መዓመር ቀዛፊ ኸ እንታይ መጺኡ? ምዕራባውያን ዝረብሕሉ፣ ህዝቢ ሊብያ ዝበኸይሉ ዝነብዕሉ ኮይኑ ዶ? እወ። ዓሸሹ ደቂ ዜጋታት ከ እንታይ እዮም ክትገብሩ? ነቦኦም ቀቲሎም ካልእ ሃገር ክፈጥሩ ይምነዩ ማለት እዩ። ስለዚ ሕጂ ንሕና ኩሉ ግዜ ክነቕልበሉ ከለና፣ ምዕራባውያን ዝጥቀምሉ ሜላታት ኩሉ ግዜ ነቶም ገርህታት ልቦም ካልእ መንግስቲ ክመጽእ እሞ ካልእ ለውጢ ዝመጽእ እዩ ዝመስሎም። እዚኦም ከኣቶም እንታይ እዮም ዝብሉ? ኣቦኦም ቀቲሎምሲ ኣቦ ካልእ ዘናድዩ፣ ዓይኖም ኣንቂሮምሲ ዓይኒ ናይ ካልእ ዝደልዩ፣ መጽሓፍ ናይ ኣቦኦም ኣንዲዶም ቆራሪጾምሲ ካልእ መጽሓፍ ክሽቅጡ በል ዝብሉ ዜጋታት እዮም እዚኦም። ንኣብነት ኣብ ሱርያ ዘሎ ንርአ ሕጂ፣ ናብኣ ክወስደኩም እየ። ኣብ ሱርያ ከመይ ኣሎ ናይዚ ሕጂ ዘሎ? ሱርያ ወዲ 42 ዓመት ሓደ ጅግና ን20 ዓመት ዝኸብለለ ክንደይ እሱራት ኣውፂኡ፣ ክንደይ ገሃንም ናይ ኣልኣሳድን ናይ ኣቦኡን ጸኒሑ። ስለዚ ክንደይ ክፉእ ርኢና፣ ክንደይ ዲክታተር ኣብዚ ዓለም ኣለዉ ተባሂሉ እንታይ ፊስካ ምዕራባውያን ህረም ኣሎ። ዓሸሹ ሱርያውያን ግን ነቲ ዝነበረ ዲክታተር ኣሊና እንታይ ክነምጻሉ ኢና ይብሉን እዮም ዘለዉ። ጥራሕ ዲክታተር ሙት። ድሕሪ ዲክታተር ሞቶት ከ? ድሕሪ ዲክታተር ናይ ሞት ከ? እንታይ እዮም ከምጽኡ? ኣብ ኣንደር እስር ቤት ጸኒሕዎም ጽቡቕ፣ ኣብ ኣንደር ክሳቑ ሰብ ጸኒሕዎም ጽቡቕ። እዚ ክገብሮ ግብኦ ነይሩ? ኣይግብኦን። ነዚ ግን ኣይኮኑን ንሳቶም ከኣ ጥራሕ ክገብሩ ሕጂ ብሰዓት እዚ። ስለምንታይ ተኣሲሮም? ስለምንታይ ተፈሪዶም ዝፈልጥ ሰብ የለን። ሃገር ክዕኑ ዝመጸ ክእሰር እዩ። ንሃገር ምስጢር ሕሊፉ ዝሃበ ክእሰር እዩ። ከምኡ ነይርዎም ድዩ ገበን ኣይገበንን ኣብቲ ገበን ናቶም ኢና ንኣቱን ኢና። ዋላ እንተገበሩ ኸዓ ደቂ ዜጋታት ስለ ዝኾኑ ኣብ ቤት መእረሚ እትዩ ጽቡቕ መግብን ጽቡቕ ክዳን እንዳገበረ ኣብ ሓደ ንሱ ዝደልዮ እስር ቤት ክእትዎም ይግባእ ነይሩ። ኣይገበሮን ከ ተጋግዩ። እሞ ካብኡ ንላዕሊ ኸ ደኣ መን እዩ ጲላጦስ ክኸውን? ስለዚ ሃገር እንዳዓነወት ንሃገር ከምጽእ እየ ዝብለኒ ሰብ እንተሎ፣ እዚ ሕጂ ንሪኦ ዘለና ወዲ 25 ዓመት ወሎ ወዲ 42 ዓመት ንብሎ ዘለና ቆራጺ ክሳድ ድዩ ቆራጺ እግሪ ድዩ ዝፈልጦ ሰብ የለን። እንታይ ደኣ ነቲ ዝነበረ ንዕኦም ዘሸግሮም ሓዝዋ ሕጂ ብግብረ ሽበራ ተባሂሉ ብ10 ቢልዮን ዶላር ዝድለ ዝነበረ እዩ። ነቲ ንዕኦም ዘሸግሮም ዝነበረ ዲክታተር ኢሎም ዘጨንቖም ዝነበረ ምዕራባውያን ስለ ዝኣለየ እቲ ካብቲ ናይ ICC ዝነበረ ወይ ከዓ ናይ ግብረ ሽበራ ዝነበረ ተኣሊልካ ኣሎ ኢለን። ልቢ ዘለዎ ኣእምሮ ሕሰብ ሕጂ። እንታይ ስለ ዝገበረ እዩ ዝድለ ነይሩ? እንታይ ስለ ዝገበረ ደኣ ሕጂ ይእለየሉ ኣሎ? እስኪ ልቢ ንግበር። ኣብዚ ዘመን እዚ ዘስተውዕል መንእሰይ የለን። ኣብዚ ዘመን እዚ ዘስተውዕል ህዝቢ የለን። ምኽንያቱ መጽሓፍ ኣቦኦም ቀዲዶም መጽሓፍ ክጽግኑ ድፍትኑ እንታወት እዮም። ታሪኽ ኣቦኦም ጉሒፎም ካልእ ታሪኽ ከምጹ ድኽእሉ ዓሸሹ ዜጋታት እዮም። ልቢ ዘይብሎም ዜጋታት እዮም። ስለዚ ኣብ ሱርያ ተፈጢሩ ዘሎ ሕጂ ርኢኹሞ ዶ? እሱስ መጺኡ፣ እሱስ እስር ቤት ኣውጺኡ። እሱ ጥራሕ ድዩ እቲ እሺ ግን? እሱ ኣይኮነን። ብድሕሪኡ ኸ ሱርያ እዩ ዝበሃል። ሕጂ እውን እንታይ ይገብሩ ኣለዉ? ነቲ እሱ ዝሃነጾ ሓወልቲ ዶ፣ ነቲ እሱ ዝሃነጾ ናይ ዲክታተር መዘከርታ ዘለዎ ተባሂሉ ንዑ የዕንዎ ኣለዉ። ኣእምሮ ዘለዎም ዶ ኢልኩም መስለኩም? ሃገር መርሑ ዶ መስለኩም እዚኦም? መቓብር የንድዱ ኣለዉ። እዚኦምስ ሃገር ክመርሑ ኢልኩም ትሓስቡ? ንዝመተ ኣቦኦም ሓዊ ዘንድዱ? ዋላ ጌጋ እንተሃለዎ፣ ነቲ ጌጋ ዝገበረ ኣሊናስ ንሕና ሰላም ዲሞክራስን ክነስፍን ክብሉ ነይርዎም። ሰላምን ዲሞክራስን ምስ ምዉት ዝበኣሱስ ንህልው ክገድፉ ኢልኩም ሓስቡ እዚኦም ትሓስቡ? ምዕራባውያን ግን ነዚኦም ዝኹሉ ዝገበርዎ ኣበስን ዝኹሉ ዝቆራረጽዎ ወይ ዝኹሉ ዝኣበስዎ በደል ገዲፍናልኩም ኣለና። ስለምንታይ? እቲ ንዕኦም ዘድልዮም ዝነበረ ሰብ ስለ ዝኣለዩሎም ንስኻትኩም ጲላጦስ ኢኹም ኢሎሞም። ንስኹም ጻድቃናት ኢኹም ኢሎሞም። እሱ እንዳገበሩ ግን እንታይ እዮም ዝገብሩ ዘለዉ? ሃገረ ሱርያ ኸኣ ትውረር ኣላ። መሬታ ውረር ኣሎ። ዓድታታ ይዓኑ ኣሎ። ነፈርታ ይዓንዋ ኣለዋ። መራኽባ ይዓንዋ ኣለዋ። እዚ ኩሉ እናዓነወ ከሎ ንስኹም ግን ንሱርያ እንታይ ትብሉ? ሰላም መጺዋ፣ ዲሞክራሲ መጺዋ ንዲክታተር ኣሊና። ኣታ ህዝቢ ኤርትራ ብፍላይ ኣብዚ መራኸቢ ብዙሃን ክሰምዕ ከለኹ ተቋመርቲ ኢና በሃልቲ ሰባሲ እምበዓር ዲሞክራሲ እዚ እዩ። ኣብ እስር ቤት ዘሎ ዲክታተራት፣ ዲክታተር እንታይ ምዃኑ ኣይትፈልጥዎን ኢኹም ንስኹም። ዲክታተር ዝፈልጥ ሰብ ነይሩ እንተዝኸውን ንዲክታተር ኣሊኻ ኸ ድሕሪኡ ዝመጽእ ለውጢ እንታይ እዩ ዝመጽእ ኢልካ ምሓሰብካ። ሃገረ ሱርያ ብዜጋታታ ትምራሕ ነይራ። ሃገረ ሱርያ ትሕመቕ ትጸብቕ ከም ሃገር ቆይማ ኸኣ ትነብር ነይራ። እንተ ሕማቕ ነይርዎም ድዩ እንተ ጽቡቕ ነይርዎም ድዩ ብሃገሮም ዝሕበኑ ዜጋታት መርሕዋ ነይሮም። ብሃገሮም ዘይኮርዑ፣ ንሃገሮም ዝዕንዉ፣ መራኽቦም ዝዕንዉ፣ ነፈርቶም ዝዕንዉ፣ እግባይ ዘይብሉ ግን ስጋዕ ሕጂ ዜጋታት እዚኦም ከኣ ዓለም እንታይ ትገብሮም እዚኦም? እዚኦም ጻድቃናት እዮም፣ እዚኦም ዲሞክራስያን እዮም ትብሎም። ስለዚ ሱርያ ናበይ ገጻ እያ ትኸይድ ደላ ኢሉ ድሓስብ ሓደ ናይ ፖለቲካ ዝትንትን ሰብ ህሉ ኢልኩም ትሓስቡ? ሱርያ ናበይ ትኸይድ ኣላ? ናብ ሊብያ። ሊብያ ኣብ ምንታይ ኩነታት ኣላ? ሊብያ ዝነበረት ለ ኢልካ ከተድምጾ ከማን ዘሕፍረካ ኮይኑ። ህዝቢ ሊብያ ካብ ቀዳፊ ካብ ዝእለ ስጋብ ሕጂ ብሚልዮናት ተቐቲሉን ይቕተልን ኣሎ። ሓንቲ መዓልቲ ኣብ ማዕኸናት ዜና ዓለም ናቶም ኣምጺኦሞ ፈልጡ? ኣበይ ደኣ ኣላ እታ ዲክታተር ኢላ ሃገር ዝዓነወት? ኣበይ ደኣ ኣሎ እቲ ብዲክታተር ተባሂሉ ህዝቢ ዝሃለቐን ዝህልቕን ዘሎ ደኣ? ኣበይ ኣሎ ዲሞክራሲ ደኣ ሕጂ? ልቢ ዘይብሎም ኣእምሮም ግን ዳዊት ኣቦኦም ቀዲዶምሲ ዳዊት ኣቦኦም ቀዲዶም ተግማይ ይሰፍዩ። ልቢ ዘይብሎም እዮም። ሃገር ኣዕኒኻ ሃገር ኣይመጽን እዩ። ህዝቢ ኣዕኒኻ ኸኣ ህዝቢ ኣይመጽን እዩ። ሰላም ኣዕኒኻ ሰላም ኣይመጽን እዩ። ብግብረ ሽበራ ዝመጽእ ሃገርካ የለን። ብግብረ ሽበራ ዝቐውም ሃገር የለን። ግብረ ሽበራ መሰረቱ መበቆሉ ካብ ምዕራባውያን እዩ ዝውለድ። ስለዚ ምዕራባውያን ዝወለድዎ ግብረ ሽበራ ሕጂ ኸኣ ኣብ ሃገረ ሱርያ ዘይኮነ መጀመርትኡ ኣብተን ዝዓነዋ ሃገራት ከም በዓል ሊብያ እዩ። ብዓለም ጫጭሖም ይዕብይዎም፣ ዳሕራይ ንዕኦም ምስ ኣለይዎ ግን እታ ዲሞክራሲ ዝበሃል ኣይዛረቡላን እዮም። ሰብ ይመውት። Who cares about the death of the people of Libyan, Syrian ሕጂ? Who cares? ኣሜሪካ ግድሳ? ሰብኣዊ መሰላት ኣለዋ ኣብዚ? ሰብኣዊ መሰላት ብዛዕባ እዞም እሱራት ትዛረብ ኣለዋ። ሰብኣዊ መሰላት ብዛዕባ ሃገረ ሱርያ እናዓነወት ግን ዝዛረባ ሰሚዕኹመን ትፈልጡ? ኣየኖት እየን እተን ሰብኣዊ መሰላት ዝበሃላ ኸ? ልቢ ዘይብሉ ኣእምሮ መንእሰይ ኩሉ ግዜ እንታይ እዩ ዝመስሎ? ናይ ሎማዓንቲ ብርሃን ርእዩ ጽባሕ ጸልማት እንታይ ከም ዝመጽእ ኣይፈልጦን እዩ። ሎሚ ቀትሪ ኮይኑሲ ኣይትጽርኒ እንድሕር ዝብል ኮይኑ ጽባሕ ንግሆ ጸልማት ምስ መጸኸ የለን። እዞም ኩለን መራኽብን ነፈርትን ዝነዳ ዘለዋ፣ ዝድብደብ ዘሎ ኣብዚ ሃገር እዚ ሕጂ ብእስራኤላውያን ብምዕራባውያን ናይ መን ገንዘብ እዩ ዝነድድ ዘሎ? ናይ መን ገንዘብ እዩ ዝዓኒ ዘሎ? ልቢ ዘለዎ ሱርያዊ ፈልጦ ኢልኩም ትሓስቡ እዚ? ልቢ ዘለዎ ሱርያዊ እንተዝኸውን ተቐዳዲሙ ተቐዳዲሙ ነቲ ኣሎ ዝበሃል ስትራተጂ ናይቲ ሃገር ምሓዘ። ከይዓኑ ጸጋታት ናይቲ ሃገር ስለ ዝኾነ። ሃገር ኣዕኒኻ ሃገር ኣይህነጽን እዩ። ነቲ ዝነበረ ጸጋታት ኣዕኒኻ ካልእ ጸጋ ኣይትሓፍስን ኢኻን። ስለዚ ከምዚ ዓይነት ትዛረቡ ሰባት ስለ ዝሰማዕኹ እየ ናብዚ መራኸቢ ብዙሃን ኣእምሮ ዘለዎ መንእሰይ ኣለና ድዩ? ኣእምሮ ዘለዎ ሰብ ከ ኣለና ድዩ? ኣብ ዓለም እየ ዝብል ዘለኹ ኢን ጀነራል እዩ። ኣቦኻ ቀቲልካ ኣቦ ናይ ካልእ ኣይትረክብን ኢኻን። ኣዒንትኻ ዕዊርካ ብዒንቲ ካልኦት ኣይትኸይድን ኢኻን። ኣእዛንካ ቆሪጽካ ብእዝኒ ካልኦት ኣይትሰምዕን ኢኻን። ኢድካን እግርኻን ቆሪጽካ ብኢድ ካልኦትን ኣጋር ካልኦትን ኣይትንቀሳቐስን ኢኻን። ነቲ ዘሎ ጌጋታት ክትእርም እንድሕር ኮንካ፣ መጀመርያ ከመይ ገይሩ እዩ ነቲ ጌጋታት ክትእርሞ ዘለካ? ነቲ ዘሎ ዲክታተር እንድሕር ኢልካ፣ እወ፣ ሓላይ ናይቲ ሃገርን ህዝብን ዲኻ? እወ፣ ጸጋታት ናይቲ ሃገርን ክብርታት ናይቲ ሃገርን ታሪኽ ናይቲ ሃገርን ዓቀቦ ቅድም። ምስ ዓቀብካዮ ካብኡ ንስኻ ንፉዕ ዲኻ ሕማቕ፣ ንስኻ ነቲ ዘሎ ስልጣንካ፣ ዘመነ ስልጣንካ ኸኣ ብሰላም ተቐቢልካ ብሰላም ከኣ ተንብሮ። ግን ናይ ሓቂ ዶ መስለኩም እዚ? ኣልቃዒዳ ዝነበረ ንክንደይ ዓመታት ዝድለ ነበረስ ሃገር ክመርሕ፣ ሕጂ ኸኣ ነቲ ኩሉ ዝገበርካዮ ሰሪዝናልካ ኣለና ብልዎ ኣለዉ። ሓቆም ስርዝልዎኒ። እንታይ ደኣ? ኣቦኡ ስለ ዝቐተለ እንታይ ክገብሩ ደኣ? እሞ እዚ ደኣ እንታይ ክትገብረሉ ነዚ ደኣ? እዚ ደኣ እንታይ ጉንዖ ክትህቦ? ስለዚ ኩሉ ግዜ ንሕና ብፍላይ ኣባና ኣብ ኤርትራውያን ሓደ ሓደ ግዜ ሰባት ምስኡ ተተኣሳስርዎ ሰባት ኣለኹም። ተኣሲሮምና ኣለዉ እሱራት፣ ክንደይ እሱራት ህልውና ኾኑ? ዋላ ሚልዮን እንተሃለዉ እንታይ ኮይኖም እዮም ተኣሲሮም ክንብል ኣለና። መጀመርያ ንሓደ ሰብ ክእሰር ከሎ ስቕ ኢሉ ኣብ መገዲ ጸኒሑ ሰብ ኣይእሰርኒን። ስቕ ኢሉ ኣብ ሓዳሩ ምስ ሰበይቱ ጸኒሑ ኣይእሰርኒን። ፖለቲካ ዓለም እንድሕር ንፈልጥ ኮይንና ንሃገር ኣሕሊፉ ዝሃበ፣ ንሃገር ዝሸጠ፣ ምስጢር ሃገር ኣሕሊፉ ዝሃበ፣ እዚ ኩሉ ግዜ ብፖለቲካ ደረጃ እቲ ዘሎ መንግስቲ ዓይኒ እንተለዎ፣ እዝኒ እንተለዎ፣ መሓውር እንተለዎ፣ ዓቕሚ እንተለዎ ክኣስር ክፈትሕ መሰሉን ሓላፍነቱን ግዴትኡን እዩ። መንግስቲ ክበሃል እንድሕር ኮይኑ እዚ እዩ። ስለዚ ከምዚ ገይሩ ከሳቅዮም ይግባእ ዶ ኣይግባእን ንዝንብሎ ዘለና መሰረቱ ናብዚ ጌጋ እዚ ደእተዎም እዞም ሰባት እዚኦም እንታይ እዮም ገይሮም? ንጹሃን ድዮም? ኣብ መሳጊድ ጥራሕ ድዮም ጸኒሖም? ኣብ ስርሖም ጥራሕ ድዮም ጸኒሖም? ዝፈልጥ የለን። ነቲ ኣተሓሕዛ ተጨቂኖም ዝነበሩ ህዝቢ ጽቡቕ ገበሮም ኣይኮንኩን ግን ዝብል ዘለኹ ኣነ። ንሱ ሕማቕ ገይሩ ተጋግዩ ጽቡቕ፣ ሕጂ ነቲ ጌጋ ግን ብኸመይ ኢኻ እስኻ ትእርሞ? ናቱ ሰዓቢ ኢኻ ኢልካ እንድሕር ኣብ መገዲ ትሓርዶ ኾንካ፣ ናቱ ኣገልጋሊ ኢኻ እንዳበልካ ትቆርጾ ኾንካ፣ ካበይ ኢኻ ደኣ ከተምጽእ? ሱርያዊ ኮይኑ ድድሕሪ ሱርያዊ ወተሃደር ክኸውን እዩ። ወተሃደር ገበን የብሉን ናይቲ ሃገር። ዝኾነ ወተሃደር፣ ዝኾነ ወተሃደር ገበን የብሉን። መንግስቲ መጺኡ ኣብኣ ከሎ እዩ ነታ ብረቱ ከይውረደ ትካእ። ጌጋ ናይ መራሒ ጸኒሑ፣ ጌጋ ናይ ወተሃደር ግን የለን። ወተሃደር ጸኒሕካ ኢኻ ኢልካ እንድሕር ትሓርዶ ኾንካ፣ ወተሃደር ኢኻ ጸኒሕካ ኢልካ እንድሕር ትቆርጾ ኾንካ፣ እዚ ደኣ ኣየናይ እቲ ደሊኻዮ ዘለኻ? እስኻ ጥራሕ ንወተሃደራትካ ተፍቅር እንድሕር ኮንካ፣ ወሱ ከማን ንወተሃደራቱ ጥራሕ እዩ ዘፍቅር ነይሩ እቲ ቅድሜኻ ዝነበረ። እሱ ንዓኻ ክቐትል፣ እስኻ ንዓኡ ክትቀትል፣ ወ እሞ እዚ ደኣ መዓስ መንግስትነት ኮይኑ? መንግስቲ ደኣ መዓስ ብኸምኡ ዝቕየር ኮይኑ? ዲሞክራሲ ደኣ መዓስ ከምኡ ኮይኑ? ኩሉ ግዜ መንግስቲ እንድሕር ተቐይሩ ወተሃደራዊ ከሎ እዩ ዝትካእ። ናይ ሃገረ ዝኾነ ዝኾነ ሃገር ልቢ እንተለዎ። ከምኡ ግን ኣይኮነን ዘሎ ኣብዚ ዓለም ናትና። እንታይ ደኣ እዩ ዘሎ እንተኢልና፣ ኩሉ ግዜ እተን ጨቃዊት ምዕራባውያን ደፍረይዎን ነቲ ደሸገሮም ሰብ፣ ነቲ ደጸገሞም ሰብ፣ ነቲ ነታ ሃገር ክግብቱን ክወሩን ዘስግኦም ሰብ ብዲክታተር የጠምቕዎ፣ ስም ካልእ ገዲፎም። ነዚ ንኽዕንዉ ኸኣ ዘይተኣደነ ባጀትን ዘይተኣደኑ እልፊ ኣእላፋትን ዕሱባትን የፍሩ፣ ጨቃዊት ማለት እዩ ብደገ። እዚኦም እዮም ከኣ ነታ ሃገር ለውጢ ከምጽእ ኢሎም ዝኣምኑሎም። ሃገር ምስ ኣዕነዉ ካልእ ሃገር ግን ካበያ ክትመጽእ ኢሉ ዝሓስብ ኣእምሮ ዘለዎ ዜጋ ግን የለን። ስለ ዝኾነ እንድሕር ሪኢኹሞ ናይ ምዕራባውያን ዝግበር ዘሎ ብሰዓት እዚ ኣብ ሱርያ ዘሎ ሕጂ ስነ ስርዓት፣ ኣብ ሱርያ ዓንየን ዘለዋ ነፈርቲ፣ ኣብ ሱርያ ዓንየን ዘለዋ መራኽብ፣ ኣብ ሱርያ ዓንዩ ዘሎ መጽዋር ኹን ዋላ እዚ ኢልካ ኣይ ክትገልጾ የጸግመካ እዩ። ናይ መን እዩ ግን ዝጽዋር እዚ? ናይ ህዝቢ ሱርያ እዩ። ንሃገረ ሱርያ መከላኸሊ ኢሉ ዝተገዝአ እዩ። ህዝቢ ሱርያ ዝጠመየሉ፣ ህዝቢ ሱርያ ዝዓረቐሉ እዩ። ስለዚ እዚ እናተቓጸለ ኣእዳወን ኣጣሚረን ዝሪኣ ዘለዋ ውድባት ይኹና ኣንቁራ ጨቃዊት ናይ መን እየን ኢልኩም ትሓስብወን እዚአን? እዚአን ናይ ምዕራባውያን እየን። ናይቲ ሃገር ኣይኮናን። ነቲ ሃገር ከኣ ኣይጠቕመአን እየን። ብኸምዚ ዝመጽእ ከኣ ለውጢ ዝበሃል ኣብ ዝኾነ ኹን ሃገር የለን። ኣቦኻ ቀቲልካ ለውጢ ኣምጽእ ዝብለካ ሰብ ተሎ፣ ሃገር ኣዕኒኻ ለውጢ ኣምጽእ ዝብለካ ዘሎ፣ ነዚ ኣብዚ ዘሎ ኣዕኒኻ ነቲ ሃገር ኩሉ ዘሚትካ ለውጢ ኣምጽእ ዝብለካ ዘሎ፣ እሱ ናይ ደገ እዩ። ነቲ ንዕኡ ዘሸገሮ እሞ ኸኣ ነታ ሃገር ክግብታን ክሰርቃን ዘይከኣለ ብዲክታተር ዘጠምቕ ዘሎ ኣንቁራ ናይ ምዕራባውያን እዩ እሞ፣ መጋበርያ ምዕራባውያን ከይከውን ህዝቢ ዓለም ክጎርሕ ይግብኦ። ብፍላይ ንሕና እቶም ትግርኛ ንዛረብ ከኣ ክንጎርሕ ይግብኣና። ከምዚ ኣብ ኤርትራ ክመጽእ እዩ፣ ከምዚ ካብ ኤርትራ ለውጢ ክመጽእ የድልየና ኣሎ። ኣእምሮ ዘይብሉ ኤርትራዊ የለን። ኣእምሮ እንተዘይብልካ፣ ኣእምሮ እንተዘይብልኪ፣ ኩሉ ኤርትራዊ ከማኻ ከይመስለካ። ደቂሱ ዘይፈትሖ ዘይኮነስ ብጠጠው ከሎ ዝፈትሖ እዩ። ኣነ ኣቦይ ቀቲለ ካልእ ኣቦይ ኣናድን እየን። ኣነ ነቲ ዘሎ ስርዓት ትብልዎ ንስኹም፣ ነቲ ዘሎ መንግስቲ ኣዕንየ ካልእ መንግስቲ ኣይተክልን እየን። ነቲ ዘሎ መንግስቲ ዝጎደለ እናመላእኹ፣ ነቲ ዘሎ መንግስቲ ኸኣ ካልእ እናሰሓልኩ ግን ካልእ ዝጎደለኒ ክሓትት መሰለይን ግቡእን እዩ። በቲ ዝከኣለኒ ኣገባብ ማለት እዩ። ንስኻ ግን ነቲ ምስኡ ዘሎ ወተሃደር ትቐትል ተኾንካ፣ እቲ ወተሃደር ምሳኻ ዘሎ ክቕተል እዩ። ሃገር እንታይ ክትከውን እያ? ኣብ ኲናት ሕድሕድ ተሸማ ንዘየደየላ ትኸውን። ንመን ዳኻ ክተመሓድር ደሊኻ? ነዚ ዝደልዩ መን እዮም? ናይ ደገ ምዕራባውያን። ንሕና ኸኣ ከምኡ ይንገብርን ኢና። ንሕና ቅድሚ ዓለም ዝተፈጠርና ኢና፣ ዋላ ብኣፈጣጥራና። መበቆል ወዲ ሰብ ኣብ ኤሪትራ እዩ። ስልጡን ወዲ ሰብ ከኣ እዩ ዝበሃል፣ ካብ እንስሳ ዝፍለ ስልጣነ ናይ ዓለም ከኣ ኣብ ኤሪትራ እዩ ዝጅምር። እዚ እንተዝኸውን ናጽነትና ኣይምረኸብናን፣ እንተዘይከውን ክሳብ ሕጂ ኸኣ ኣይምሃለናን። ሓያል ዓለም ነዛ ሃገር እዚኣ ንምድምሳስ፣ ነዛ ሃገር እዚኣ ንምግባት ዘይተኣደነ ባጀት ሚልዮናት ዶላራት ከፊላ። ካብ 1945 ክሳዕ ሕጂ ኣዒንታ ሰለም ኣቢላ ደይትፈልጥ። ነቲ ዘይስገር መስገደል ዝሰገረ ሓያል መሪሕነትን ሓያል ህዝብን ሓያል ምክልኻል ሰራዊት ናይቲ ሃገር ግን ይነብር ኣሎ። ኣቦኻ ቅተል፣ ኣዴኻ ቅተል፣ ሓውኻ ቅተል፣ ሽዑ ኣነ ኣደ ኮነካ፣ ሽዑ ኸኣ ኣነ ኣቦኻ ኮነካ። እማ ኣነ ኤርትራዊ እንዴ? ኣነ ሱርያዊ ደይኮንኩ? ኣነ ሊብያዊ ደይኮንኩ? ኣነ ናይ ካልእ ኣህጉር ኣይኮንኩን። ኣነ ኤርትራዊ እየ። ኤርትራዊ ማለት ቃል ብቓል እንታይ ማለት እዩ? ስልጡን፣ ምዕቡል፣ ኣቐዲሙ ዝፈልጥ ዝመጾ። ኣቦ ቀቲሉ ኣቦ ደየናዲ፣ ኣዲኡ ቀቲሉ ኣደ ደየናዲ። ኣዲኡ ሓትንኡ ክንዲ ኣዲኡ ከም ዘይኮነ ትፈልጥ፣ ሓወቦኡ ክንዲ ኣቦኡ ከም ዘይኮነ ዝፈልጥ፣ ወዲ ሓወቦኡ ክንዲ ሓዉ ከም ዘይኮነ ዝፈልጥ ሕብረተሰብ እኳ እዩ እዚ። እዚ ሕብረተሰብ እዚ ኸኣ ኣዝዩ ረቂቕን በሊሕን እዩ። ኣባና ገጹ ክመጽእ ስትረፍ ኣብ ጥቓና እውን ኣይቀርብን እዩ። እቶም ከምኡ ኢልኩም ትምነዩ፣ ከምኡ ኢልኩም ትዛረቡ ዘለኹም ግን ኣእምሮ ስለ ዘይብልኩምሲ ከማና ኮኑ ኣይበሃልን እዩ። ሕብረተሰብ ህዝቢ ኤርትራ ከምኡ ኣይኮነን። ኣቐዲሙ ኣድቂቑ ዝፈልጥ እዩ። ሃገር ኣዕንዩ ሃገር ኣይሃንጽን እዩ። ኣቦኡን ኣዲኡን ቀቲሉ ኸኣ ካልእ ኣቦታት ኣይገብርን እዩ። ስለዚ መጽሓፍ ናይ ኣቦኡ ዳዊት፣ ዓሻ ወዲ ዳዊት፣ ዓሻ ወዲ ቀሽሽ ዳዊት ኣቦኡ ቀዲዱ ይሰፊ ኢሎምኹም። ዓሻ እዩ እዚ። ንሕና ኸኣ ሃገር ኣዕኒና ሃገር ኣይንሃንጽን ኢናን፣ መንግስቲ ኣዕኒና መንግስቲ ኣይነምጽን ኢናን፣ ሕብረተሰብ ቀቲልና ካልእ ሕብረተሰብ ከኣ ኣይነንባህቑን ኢናን። ስለዚ እቶም ከምኡ ትገብሩ ቅበጹ፣ ንቐጹ። ንሕና ሱርያውያን ኣይኮንናን፣ ንሕና ሊብያውያን ኣይኮንናን፣ ናሕኑ ኤሪትሪ፣ ንሕና ኤርትራውያን ኢና። ስለዚ መን ምዃንና ዓለም ትፈልጥ እያ። ንሕና ኸኣ ንዓለም መን ምዃኖም ስለ ንፈልጦም ብዓለም ኣይንሽገርን ኢናን፣ ብዓለም ኣይንጭነቕን ኢናን። ዓለም ከኣ ንዓና ብርእሲ ኣይትመርሓናን እያን። ብርእሲ ክንመርሓ ግን ንኽእል ኢና ከምቲ ኣፈጣጥራና። ንሳቶም ብኣጽዋር ብገለ ወላ እንተሓሰቡ ብሜንታሊቲ ኣተሓሳስባ ንህዝቢ ኤርትራ ነዚ ምዕቡል ሕብረተሰብ ነዚ ስልጡን ሕብረተሰብ ግን ከምዚ ዓይነት ክገብርሉ ክንደይ ተመንዮም ክንደይ ፈቲኖም ኣይከውንን። መልስና ኸኣ እዚ ናይ ነፍሲ ወከፍ ኤርትራዊ። እቶም ከምኡ ኢልኩም ብስም ኤርትራ ትዛረቡ ዘለኹም ተቋመርቲ ዘንበለኩም ወላ ኣጣቓዕቲ ግን ቅበጹ ንቐጹ። ንሕና ኤርትራውያን ኢና፣ ናሕኑ ኤሪትሪ። ሰሰናዩ ጽን ኢልኩም ዝሰማዕኹምኒ የመስግነኩም። ከምቲ ወትሩ ዝብሎ ክብርን ሞጎስን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና፣ ስንኩላትና እውን ምንኣስ ሰማእታትና ንዖም ከኣ ክብርን ሞሳናን ሓበንን ሰማዕዮም። ወትሩ ዓወት ንሓፋሽ፣ ዓወተ እግሪ ርሒብ ገቢል ኤሪትርያ።